ዓርቢ 4 ነሓሰ 2023፣ ኣባላት ብርጌድ ንሓመዱ ኣብ ከተማ ሲያትል ሕቡራት መንግስታት ኣሜሪካ ኣንጻር ናይ ህግደፍ ፌስቲቫል ዓመፅ ሓደ ስርሒት ንምክያድ ምስጢራዊ ዘተ ይካይዱ። እዚ ናይ ኣድማ ስርሒት ኣካልቲ ኣብ ኤውሮጳ ዝጀመረ ናብ ሙሉእ ዓለም ዝላባዕ ዘሎ ናይ ብርጌድ ንሓመዱ ምንቅስቓስ ኮይኑ፣ ኣብ ኣሜሪካ ብስምቶም ኣብ 2013 ኣብ ላምፔዱሳ ዝጠሓሉ እሞ ሬሳታቶም ክሳብ ሕጂ ንሃገር ክኣቱ ዘይከኣለ ግዳያት ብምውፋዩ ዝካየድ ዘሎ። ኣብቲ ናይ ሽምዓ ዝኽሪ መራሒ መደብ ንተሳተፍቲ "የቐኒልና ኮፈሉ" ክብል ከሎ፣ ሓደ ካብ ተሳተፍቲ "ሰላም ዕረፍዳ ዘይትብሉ" ምስ በሎ፣ መራሒ መደብ ዝሃቦ መልሲ ካብ ወተሃደራዊ ኣካይዳ ስርዓት ህግደፍ ክሳብ ክንደይ ርሒቖም ከም ዘለዉ ከነጽረልና ይኽእል። ኖ፣ ሰላም ዕረፍ ዝበሃል የለ፣ ወታደራት ኣይኮንና ንሕና፣ ሲቪል ኢና። የቐኒየልና፣ ብኽብሪ ተቐመጡልና፣ ድምፂ ሳይን ግበር። ብድሕሪ እዚ መራሕቲ ብርጌድ ንሓመዱ ነቶም ካብ ሙሉእ ኣሜሪካ ነዊሕ ተጓዒዞም ዝመጹ ተሳተፍቲ ናይ ስራሕ መደብ ብምሃብ ንጽባሒቱ ክራኸቡ ተቋጺሮም ተፈላለዩ። ንኤርትራ ንቃለስ ኣለና፣ እዚኣ ክትሕዝዋ ኣለኩም። ፒሪየድ። ኣርባዕተ ነጥቢ። ወጋሕታ ቀዳም 5 ነሓሰ ሰዓት 3:57 ቅድሚ ቀትሪ፣ ኣባላት ብርጌድ ንሓመዱ ቅድሚ ሰዓቶም ኣብ ዝተባህልዎ ቦታ ብምርካብ ኣውቶቡሳት ተጻዒኖም ናብታ ኣብ ናይ መጨረሻ ሰዓት ቦታ ፌስቲቫል ክትከውን ህግደፍ ዝመረጻ ከተማ ታኮማ ኣምርሑ። ክገጥሞም ዝኽእል ሓደጋታትን ብድሆታትን ግዲ ከይሃቡ፣ ነቲ ንነዊሕ ዓመታት ኣብ ልዕሊኦምን ልዕሊ ህዝቦምን ክወርድ ዝጸንሐ ስቓይን በደላትን ኣሽካዕላል ዝካየደሉ ኣዳራሽ ህግደፍ ተሃኖም ንምውጻእ ኣምርሑ። መንእሰያት ብርጌድ ንሓመዱ ነቲ ኣብ ተሪር ዓቐበት ዝርከብ ዒላማ ናይቲ ኣድማ ዝነበረ ዳሳት ንኽበጽሕዎ ግዜ ይወሰደሎምን። ነቶም ብቁጽርን ነድርን ዝዓብለልዎም ኣባላት ጸጥታ ኣብ ውሽጢ ሓጺር ካልኢታት ዓብሊሎም ፈንጺጎሞም ንኽሓልፉ ግዜ ይወሰደሎምን። ዕጡቓት ጸጥታ ንላዕሊ ተኮሱ። መንእሰያት ግን ኣይተሰናበዱን። ዝረኸብዎ ቴንዳታት ክብንቅሩ፣ ጭርሖታት፣ ኣርማታት፣ ኮታስ ኩሉ ነቲ ስርዓት ክውክልን ከዘክርን ዝኽእል ነገራት ክቐዱ፣ ክድርብዩ፣ ከፍርሱን ነድሮም ከንጸባርቑ ተራእዮም። ናይቲ ካብ ዓዶም ዘሳጎጎም፣ ኣብ ስደቶም ብስቓዮም ዘሽካዕለለን ኤርትራውያን ኣይኮንኩምን ዝበሎም ስርዓት ብገንዘብ ዝዓደጎ ግዝያዊ ቦታ ተሃኖም በቲ ንዕኡ ዝርድኦ ቋንቋ ኣብ ምትግባር ኣተው። ነቲ ቦታ ንኽሕልዉ ተኸፊሎም ዝመጹ ኣባላት ጸጥታ በቲ ካብ ቁጽጽሮም ወጻኢ ዝኸደ ኩነታት ብምንዳር ኣብ ኣድመኛታት ጎነጻዊ ስጉምታት እኳ እንተወሰዱ፣ ኣባላት ብርጌድ ንሓመዱ ምስቶም ኣባላት ጸጥታ ናይ ምጉናጽ ሸውሃት የንጸባርቑ ይነበሩን። ናይ ሕራነ ተሃኖም ብኸምዚ ድሕሪ ምውጻእ ናብ ዝቕጽል መደባት ናይቲ ኣድማ ኣምርሑ። ሰላማዊ ሰልፍን ኣድማን ንዜጋታት ካልኦት ሃገራት ንቡር ተርእዮ ክመስል ዝኽእል እኳ እንተኾነ፣ ነቶም ካብታ ዝኾነ ይኹን ነቐፌታን ተቃውሞን ዘይጽወረላ ሃገር ዝመጹ ኤርትራውያን ግን እዚ ዓቢ ትርጉም ኣለዎ። እዚ ኪንዮ ሰላማዊ ሰልፊ፣ ኪንዮ ኣድማ፣ ድፍረት፣ ንኣስታት ፍርቂ ዘመን ንህዝቢ ዝረገጸ ስርዓት፣ ድፍረት፣ ንጨቋኒ ኣገባቡ፣ ከምኡ እውን መቓልሕ ዕቡስ ኣውያት ህዝቢ ኤርትራ እዩ። ምስ ህዝብኻ ትሳቐ፣ ክትመርሓና ንምብራቕ፣ ከይንተርፍ ኣብ ምዕራብ፣ ነቒልካ ዶ ታሪኽ ክትቅይር፣ ብተግባር ብሓሳብ፣ ይሃምም ያሎ፣ ይሃምም። ነድሩን ቁጥዑን ወላ ብንኡስ መጠን እንተኾነ ዘውፅአ መንእሰይ ብርጌድ ንሓመዱ ምስ ኣያታቱ ኣዴታቱን ዘንጸባርቖ ዝነበረ መንፈስ ህዝባውነት ካብ ቃላት ንላዕሊ በቲ ኣብቲ ቦታ ተረኺብና ዝወሰድናዮ ስእልታት ክትርድእዎ ስለ ትኽእሉ ምስቲ ስእልታት ይገድፈኩም። ብድርብራብ ሽግር እንተጸገመካ ንግዚኡ፣ መሲልካዮም ነርካ ዘጥፈአና የብኡ። ማሕለኻታት ሽግር። ጉዕዞ ከምዚ ኢሉ እንዳቐጸለ ሓንቲ ንእሽቶ ናይ ገዛ መኪና ናብ ሰልፈኛታት ገጻ ክትመጽእ ጀመረት እሞ ኣንጻር ኣድመኛታት ጉድኣት ክውርድ ዝመጸ ዝመሰሎም ኣባላት ብርጌድ ንሓመዱ ነታ መኪና ብቕጽበት ከበበዋ። መራሕ መኪና ግን ደንጉዩ ናብቲ ቦታ ዝበጽሐ ኣባል ብርጌድ ንሓመዱ ምንባሩ ምስ ፈለጡ ብሰላም ኣፋነውዎ። ኣብ ነብሱ ዝነግስ ሓውኻ ምዃነይ ኣመና ይብል ሕጉስ። ንያት ህዝቢ ኢኺ ቅምጥ ኢልኪ ነደይ፣ እምብዛየ ዝኾርዕ ሓውኺ ምዃነይ። ማይን ጸባን ኮይንኩም ኣባይ ተሳጉጉ፣ ኣርኢኹሞ መንደላይ ተቖሊዑ ትጉዱ። ኣብ ዝተካል እዋን ንዝብለኩም ኩራዕ፣ ረኸባ እምበር ናይ ኢዱ በታ መራር ቅላዕ። ይሃምም ያሎ፣ ይሃምም ያሎ፣ ማዕበል ደላይ ፍትሒ። ይሃምም ያሎ፣ ይሃምም ያሎ፣ ይሃምም ያሎ፣ ማዕበል ደላይ ፍትሒ። ይሃምም ያሎ። እዚ ከጋጥም ከሎ ኣብቲ ናይ ፌስቲቫል ኣዳራሽን ኣብ ፊቱ ዝነበረ ህንጻታትን መደቀሲ ሆቴል ሒዞም ዝነበሩ ደገፍቲ ስርዓት ህግደፍ ብመሳኹቲ ንኣድመኛታት ክዕዘብዎም ጀመሩ። ባንዴራታት ኣሜሪካን ሰማያዊት ባንዴራ መለይን እንዳንበልበሉ ዝጓዓዙ ዝነበሩ ሰልፈኛታት ግን ነቶም ደገፍቲ ስርዓት ከበሮም ኣይገበሩን። ልክዕ እዩ፣ እቲ ኣጋጣሚ ብኣዝዩ ንኡስ ዓቐን ጎነጺ ተፈጺሙ። ቅድሚ እቲ ፌስቲቫል ብደገፍቲ እቲ ስርዓት ክግበር ዝቐነየ ፈኸራታት ኣብ ግምት ኣእቲኻ፣ ተሳተፍቲ እንታይ ዓይነት ሓደጋ ይጽበዮም ከም ዘሎ ከይፈለጡ እዮም መጺኦም። ብፍላይ ዓበይቲ ኣቦታት፣ ኣዴታት፣ እዚ ከየስግኦም ኣብ ጎኒ ደቆም ንደቅና ዝረኸበ ይርከበና ብምባል ኣብቲ ቦታ ጋሕጋሕ ለይቲ ምውፋሮም ብጣዕሚ የደንጽወካ። ነዚ እናሰነድኩ ካብ ዋሽንግተን ዲሲ ብናይ 6 ሰዓት በረራ ምሳይ ሓቢሩ ዝተጓዕዘ ጋዜጠኛ ኤረሳት ሄኖክ ተኽለ ብቐጥታ መደቡ የመሓላልፍ ነበረ። ኣብ ውዕዉዕ ስምዒት ዝነበረ ሄኖክ ንዓይን ነቶም ብቐጥታ ዝከታተልዎ ዝነበሩ ተዓዘብትን ስምዒታቱ ብኸምዚ ይካፈለና። ኣብዚ ቁጥዐ እዩ። ከምቲ ንሳቶም ዝብልዎ ዘይኮነ፣ እዚ መንእሰይ እዚ ተቖጢዑ እዩ መፂኡ ዘሎ። ወላ ሓደ ሕጋዊ መንገዲ ፈቲኑ፣ ከምቲ ኩሉ ግዜ ዝገብሮ ስጋብ መወዳእታ ብፕላን ኤ፣ ኣብ መወዳእታ ከዓ ሕጂ ንሪኦ ዘለና ከዓ ቁጥዑ ማለት እዩ። ከምቲ ንሳቶም ዝብልዎ ኣብዚ ጸኒሐን ኣንስቲ፣ ኣደ ቆልዑት፣ ህፃናት ጸኒሖም ዝተንኮፎም የለን። ምኽንያቱ ባእሱ ምስዞም ህፃናት፣ ምስ ኣዴታት፣ ምስ ኣደ ቆልዑ ኣይኮነን። ዋላ እኳ ናብዚ ክመፁ ዝደልዮም ተኾነ፣ ዋላ እኳ ዝገበርሉ ጌጋ ተኾነ፣ ግን እቲ ቃልሱ ነቲ ስርዓት እዩ፣ ኣንጻር ህግደፍ እዩ። እዚ ዝግበር ዘሎ ከዓ ምንጫታዊ ናይ ስርዓት ህግደፍ ንምንቃጽ፣ ፕሮፓጋንዳዊ ሓይሊ ናይ ስርዓት ህግደፍ ንምድኻም እንተዘይኮይኑ ምንም ነገር ካልእ ዕላማ የብሉን። ንሕና እዞም ኣብ ውሽጢ ዘሎ ኣሕዋትና ምዃኖም ንፈልጥ ኢና፣ ግን ኣብ ጎኒ እቲ ዓማጺ ስርዓት ምህላዎም ከዓ ከም ሰብ ሕማቕ ስምዓና፣ ታሪኽካ ክሓቶን እዩ። ሎሚ መንእሰይ ኣሜሪካ ከቲቱ ኣሎ፣ ምኽንያቱ ሎሚ ተባሂሉ እዩ። ሎሚ ዘይከተተ ብደው ከም ዝኸተተ ብርጌድ ንሓመዱ። ንስኻ ከለኻ የብሎምን ቦታ። ይሃምም ያሎ፣ ይሃምም ያሎ፣ ማዕበል ንሓመዱ። ይሃምም ያሎ፣ ይሃምም ያሎ፣ ይሃምም ያሎ፣ ማዕበል ንሓመዱ። ይሃምም ያሎ፣ ይሃምም ያሎ። እዚ ንሪኦ ዘለና እንታይ እዩ? Greater Tacoma Convention and Trade Center እዩ። ህግደፍ ከዓ ኣብዚኦም ሎመዓልቲ ተኣኪቦም። ከምዚ ትሪእዎ ዘለኹም ኣባላት ብርጌድ ንሓመዱ ጎነጻዊ ዕማሞም ዛዚሞም ናብ ካልኣይ ዕማሞም ማለት ሰላማዊ ሰልፊ ንምግባር ኣብ ኣፍ ደገ ታኮማ ኮንቨንሽን ሰንተር ተኣኻኸቡ። ብዝሒ ዘለወን ናይ ፖሊስ መካይን ብላዕልን ብታሕትን ንሰልፈኛታት ብምኽርዳን ፖሊስ ጸጥታ ናይቲ ከባቢ ኣብ ምውሓስ ስርሖም ጀመሩ። ሰላማዊ ሰልፊ ብሰላማዊ መንፈስ ይካየድ እኳ እንተነበረ፣ ድሕሪ ከባቢ ፍርቂ ሰዓት ኣቢሉ ናብቲ ኣዳራሽ ዝመጹ ገለ ኣጋይሽ ህግደፍ ካብ መካይኖም ወሪዶም እንታይ ከም ዘጋጠመ ከይፈለጡ ናብቲ ኣዳራሽ የምርሑሉ ኣብ ዝነበሩ መንእሰያት ብርጌድ ንሓመዱ ደድሕሪኦም ኣባትር ሒዞም ክጎዩ ተራእዩ። መራሕትን ኣካየድትን ብርጌድ ንሓመዱ ግን ነቶም መንእሰያት ብምግናሕ ዕላምኦም ነቶም ኣጋይሽ ንምጥቃዕ ከም ዘይኮነ ብምዝኽኻር ናብ ቦትኦም መለስዎም። ብሓፈሻ ኣብ ደለይቲ ፍትሒ ናይ ዓወትን ትብዓትን መንፈስ ክንጸባረቕ ከሎ፣ ኣብቶም ኣብ ውሽጢ እቲ ህንጻ ተዓቒቦም ዝነበሩ ደገፍቲ ስርዓት ህግደፍ ግን ናይ ሻቕሎት መንፈስ ይንጸባረቕ ነይሩ። እንተስ ብኣግርሞት፣ እንተስ ብጽልኣት፣ ብዙሓት ካብቶም ኣብቲ ህንጻ ተዓቒቦም ዝነበሩ ተሳተፍቲ ናይቲ ፌስቲቫል እውን ነቶም ዴሞክራሲያዊ ለውጥን ፍትሕን ዝሓቱ ዝነበሩ ደቂ ዓዶም ብካሜራታቶም ይስንድዎም ነበሩ። እዚ ንነዊሕ ዓመታት ኣብ ቦታ ሰላማዊ ሰልፍን ካልእ ናይ ተቃውሞ ንጥፈታትን ብምኻድ ሰዓብቲ ህግደፍ ንደለይቲ ፍትሒ ብምስኣል ዝጥቀሙሉ ዝነበሩ ናይ ነዊሕ ዓመታት መፈራርሒኦም እዩ። ነቲ እሶም እውን ዝፈልጥዎ ግን ዝኽሕድዎ ስቓይን በደልን ወጽዓን ህዝቦም ዝዛረቡን ዝቃለሱን ኣሕዋቶም ናብ መንግስቲ ብምጥቋም ንዓዲ ከም ዘይኣትዉ ብምግባር ካልእ ስጉምታት ኣብ ልዕሊኦም ክውሰድ ከም ዝኽእልን ብምፍርራሕ ከኣ ንተቃወምቲ ኣፎም ክዓብሶም ይፍትኑ። ባርነት ኢንተርናላይዝ ዝገበርዎ ወይ ኣብ ውሽጦም ዘእተውዎ ዜጋታት ብኸምዚ እዚ ትርእይዎ ዘለኹም ኣብነት ዝገብሮ ዘሎ ነቶም ሓርነቶም ዝኣወጁ ንፍትሒ፣ ሰላም፣ ዲሞክራሲ ዝጽውዑ ዜጋታት ብምስኣል ሽሞም ብምሕላፍ ክጥቁምዎምን ከእስርዎምን ትርኢ። እዚ ብዙሕ ዘገርም ተርእዮ ኣይኮነን። ኣብ ውሽጢ ኤርትራ እውን ብዙሕ ህዝቢ ብጎረባብቱ፣ ብኣባላት ስድርኡ፣ ብደቂ ዓዱ ተጠቂሙ ናብ መንግስቲ ኣሕሊፎም ክህብዎ ብዙሕ ግዜ ርኢናን ሰሚዕናን ኣለና። ካብ ከምዚ ዓይነት ባርነታዊ ኣተሓሳስባ ውልቃዊ ሓርነቶም ዝኣወጁ ኣባላት ብርጌድ ንሓመዱን ደለይቲ ፍትሕን ግን ነዚ ከምዚ ዓይነት ምፍርራሓት ግዲ ክገብሩሉ ኣይተራእዩን። ማይ ቀጠነ ማይ ሰዓብ ሰዓበኒ ውፅዕኻ ኸማይ ግደፎ እቲ ምኽሪ ማይ ቀጠነ ማይ። ሓደ ካብቶም ኣብ ውሽጢ ዝነበሩ ተኸተልቲ እቲ ስርዓት ካብ ደለይቲ ፍትሒ ክመጾም ዝኽእል ሓደጋ ብምቅላል ንታሕቲ ወሪዶም ክተዃትኽዎም ይረኣዩ ነይሮም። ንኣብነት እዚ ንዕዘቦ ዘለና ውልቀ ሰብ ካብ ላዕሊ ናብ ታሕቲ ድሕሪ ምውራድ ካልእ ክሓልፈሉ ዝኽእል ብዙሕ መገድታት እንዳሃለወ በቲ እቶም ሰልፈኛታት ዝነበሮ ቦታ ክሓልፍ ድሕሪ ምፍታኑ ብርጌድ ንሓመዱ ግደፉ እናተባህሉ ከጓይዎ ተራእዮም። ሓደገኛነት ዝወሰዶ ስጉምቲ ድሒሩ ዝበርሃሉ ዝመስል ጎበዝ ሳላ ኣለይቲ ብርጌድ ንሓመዱን ፖሊስን እውን ካብቲ ክወርዶ ዝኽእል ዝነበረ መጥቃዕቲ ንስክላ ኣድሒኑ። እዚ እንሪኦ ዘለና ዕግርግር እውን ብተመሳሳሊ ምኽንያት እዩ ስዒቡ። ኣባላት ጸጥታ ደለይቲ ፍትሒ ናብቲ ኣዳራሽ ክኣትዋ ንዝፈተና ኣጋይሽ ብድሕሪት ናይቲ ህንጻ ካልእ ውሑስ ዝኾነ መገዲ ከም ዘሎ እኳ እንተሓበርወን፣ ንሰን ግን ሓበሬትኦም ዕሽሽ ብምባል ጥሒሰንኦም ክሓልፋ ድሕሪ ምፍታነን ዝሰዓበ ዕግርግር እዩ። ብመሰረት ካብቶም ምስ ኣባላት ፖሊስ ጽቡቕ ምርድዳእ ዝነበሮም መራሕቲ ብርጌድ ንሓመዱ ዝወረደ ትእዛዝ፣ ናብ ሰልፈኛታት ከይቀረቡ ብሰላም ናብቲ ፌስቲቫል ክኣትዉ ዝፍትኑ ኣጋይሽ ዝኾነ ይኹን መጥቃዕቲ ይበጽሖም ኣይነበረን። ንኣብነት፣ እዞም ሰብኣይን ሰበይትን ምስ ውላዶም፣ ዋላ እኳ ሓደ ጎበዝ ብርጌድ ንሓመዱ ኣብ መገዶም እንተነበረ፣ ዝኾነ ተጻብኦ ግን ኣይገብረሎምን። ብተመሳሳሊ፣ ብዛዕባ እቲ ዘጋጥም ዝነበረ ኩነታት ደሃይ ዝነበሮም ዘይመስሉ ክልተ ኣጋይሽ ናይቲ ፌስቲቫል ዘጋጥሞም ንተዓዘብ። እዚ ንዕዘቦ ዘለና ኣባል ብርጌድ ንሓመዱ ነቶም ኣጋይሽ ንውሕስነቶም ክብሉ በቲ ሓደ ሸነኽ ናይቲ ህንጻ ክኣትዉ ይሕብሮም። እቶም ኣጋይሽ እቲ ኩነታት ምስ ተረድኦም ብቕጽበት ንድሕሪት ይግልበጡ። ሓደ ካብኦም ኣብ ታሕቲ ወሪዱ ተመሊሱ እንደገና ኣብቲ ተኣኪቡ ዝነበረ ህዝቢ ይርኢ። ኣብ ታሕቲ ምስ ዝጽበያ ዝነበራ ኣደን ውላድን ብምዃን ከኣ ሓቢሮም ናብቲ ዝመጽዎ ቦታ ይኸዱ። ኣባላት ብርጌድ ንሓመዱ እውን ካብዚ ንላዕሊ ተጻብኦ ይገብሩሎምን። ተተላዒሉ ህግደፍ ንምጥፋእ ሰዓቱ ኣኺሉ ምእንተ ህዝቡ። እንተኾነ ግን ነዚ ዝተዓዘቡ ፖሊስ ናብቲ ህንጻ ዝመጹ ኣጋይሽ ዲሞክራሲያዊ መሰል ስለ ዘለዎም እቶም ኣባላት ብርጌድ ንሓመዱ ኣብ መገዲ ጸኒሖም ክኽልክልዎም መሰል ከም ዘይብሎም ይነግርዎም። ኣብ ትሕቲ ሕጊ ዘረባ ናይቶም ፖሊስ ቅኑዕ እዩ ነይሩ። እንተኾነ ግን እዞም ደገፍቲ ስርዓት ህግደፍ በቲ ኣባላት ብርጌድ ንሓመዱ ዝምስሕሉ ዝነበሩ ቦታ ክሓልፉ እንተፈቲኖም እቶም ብርቱዕ ነድርን ቁጥዐን ዘለዎም ኣባላት ከውርድሎም ዝኽእሉ ሓደጋ እቶም ፖሊስ ይፈልጥዎ ኣይነበሩን። ካብዚ ዝተላዕለ ኣብ መንጎ ፖሊስን ኣካየድቲ ብርጌድ ንሓመዱን ብዙሕ ክትዓትን ምምልላስን ይካየድ ነይሩ። ብፍላይ ገለገለ ንመምርሒ ናይ ኣባላት ጸጥታ ብርጌድ ንሓመዱ ሸለል ብምባል ደፊኦም ክሓልፉ ዝፈተኑ ኣጋይሽ ደገፍቲ ስርዓት ህግደፍ ብዙሕ ጸገማት ስዒቡ። ነዚ ኩነታት ምስ ተረድኡ ጸኒሖም እቶም ኣባላት ፖሊስ እውን እቶም ኣጋይሽ በቲ እቶም ደለይቲ ፍትሒ ዝነበርዎ መገዲ ምሕላፍ ዘየዋጽእ ምዃኑ ክርድኦም ጀሚሩ። ኣብ ክንዲ ብኡ በቲ ዳሕረዋይ ሸነኽ ናይቲ ህንጻ ክኣትዉ እውን ከማኽርዎም ጀሚሮም። ሰልፈኛታት ህዝባዊ ተቃውሞ ብርጌድ ንሓመዱ ንቐንዲ መእተዊ ህንጻ ታኮማ ኮንቨንሽን ሰንተር ሙሉእ ብምሉእ ብምቁጽጻር ኣብ ውሽጢ እቲ ህንጻ ዝነበሩ ደገፍቲ እቲ ስርዓት ኣብኡ ተዓጽዮም ከም ዝውዕሉ ክገብርዎ እንከለዉ ካብ ደገ ናብቲ ህንጻ ክኣትዉ ዝፍትኑ ዝነበሩ ኣጋይሽ እቲ ፌስቲቫል ብፖሊስ ተዓጂቦም ብኾለል ክኣትዉ ተቐሲቦም ውዒሎም። ንስኺ እንዲኺ ንግስቲ ብርሃን ትእውጅ። ይሃምም ኣሎ ፍትሒ ዝጎደሎ፣ ይሃምም ኣሎ ፍትሒ ዝጎደሎ። ፍቱን ኢኻ ተፈቲኑ ዝሓልፍ ማዕበል ኢኻ። ገለ ኣባላት ብርጌድ ንሓመዱ ግን ካብቲ ሰልፊ ዝካየደሉ ዝነበረ ኣፍ ደገ ኮንቨንሽን ሰንተር ብምርሓቕ ናብቲ ኣጋይሽ ንኽኣትውሉ ዝተገደዱሉ ሓድሽ ኣፍ ደገ ብምኻድ ብፍላይ ንኸምኦም መንእሰያት ናብቲ ናይ ስርዓት ህግደፍ ፌስቲቫል ምምጽኦም ክጸርፍዎምን ከዋረድዎምን ጀመሩ። ሰብኣይ ምእንተ ህዝቡ ምእንተ ዓዱ ተላዒሉ ኣሎ ብርጌድ ንሓመዱ የለን ንመልሶ ተተላዒሉ ህግደፍ ንምጥፋእ ሰዓቱ ኣኺሉ ምእንተ ህዝቡ ምእንተ ዓዱ ተላዒሉ ኣሎ ብርጌድ ንሓመዱ የለን ንመልሶ ተተላዒሉ ህግደፍ ንምጥፋእ ሰዓቱ ኣኺሉ። በዚሖም ኣምሰሉ ዘይከም ሰብ ተዃሉ ንሕናሱ ላበሉ ኣብ ናህና ሞት ጉዘሉ ኩሉ ህዝብና ፍጹም ፋሕ ኢሉ ንረጋጺና ስርዓት ካራ ቀበሉ ቦታ ብሎመን ናትናዩ ግዜ ኣኺሉ እዋን ታሪክ ካብ ቅድመይ ዘይሓስብ ዓዋን ኣኺሉ ሰዓት ኣኺሉ ግዜ ሕብረት የብልናን ምስ ዝደንዘዘ ንሰብ ከምለኽ ዓዲ ዘጥፍእ ኢሉ ንህልኽ ተሳዒሮም ሽሕ ግዜ ባዶ ተላዒሉ ኣሎ ሓድሽ ወለዶ ኣቂድመና ኣለና ብሩህ መጻኢ ብዘይካ ህግደፍ ኣብ ዞባና የለን ጸላኢ ደምና ዝሰቲ ስጋ ናይ ሰብ በላዒ ስውር ሽሕ ከስምር ደም ንጹሃን ዝቑምር ከምልስ ዝርድኦ የለን ዝድቅስ ንመጻኢ ዝሓስብ ብሓርነት ዝዛረብ ህዝቡ ሰላም ክረክብ ተስኢሎ ንኡስ ወለዶ ብናጽነት ዝጽሕፍ ከም ድላዩ ዝሓስብ ምእንተ ህዝቡ ምእንተ ዓዱ ተላዒሉ ኣሎ ብርጌድ ንሓመዱ የለን ንመልሶ ተተላዒሉ ህግደፍ ንምጥፋእ ሰዓቱ ኣኺሉ ምእንተ ህዝቡ ምእንተ ዓዱ ተላዒሉ ኣሎ ብርጌድ ንሓመዱ የለን ንመልሶ ተተላዒሉ ህግደፍ ንምጥፋእ ሰዓቱ ኣኺሉ። ሰብኣይ ሓቂ ይዛረብ። ኣብ ናህና ሞት ክዘሉ ከሎ ህዝብና ፍጹም ፋሕ ኢሉ። ንረጋጺና ስርዓት ካራ ቀብሉ። ቦታ ብሎመን ናትናዩ ግዜ ኣኺሉ እዋን። ታሪክ ካብ ቅድመይ ዘይሓስብ ኣዋን ኣኺሉ ሰዓት ኣኺሉ ግዜ። ሕብረት የብልና። እዚ ናይ ብርጌድ ንሓመዱ ናይ ተቓውሞ ናዕብታት ዘነጽሮ ሓደ ነገር እንተሃልዩ፣ ጽላኣት መንእሰያት ኤርትራ ኣብ ልዕሊ ስርዓት ህግደፍን እቲ ኣብዚ ፌስቲቫላት ዝግበር ናይ ጽልእን ትምክሕትን ዘመተታት ንብዙሓት መንእሰያት ክሳብ ክንደይ ቁስሎም ከም ዝጎድኦምን ዘነድሮምን ዘነጽር ኣጋጣሚ እዩ። ካልእ እዚ ኣጋጣሚ ዘነጸሮ ነገር እንተነይሩ፣ ምንቅስቓስ ብርጌድ ንሓመዱ ሰፊሕ ህዝባዊ ባይታ ዘለዎ ምዃኑ እዩ። ዝተፈላለዩ ውድባት፣ ሞያውያን ትካላት ንኣባላት ብርጌድ ንሓመዱ ሰፊሕ ድጋፍ ገይረን። ኣቦታት፣ ኣዴታት፣ ኣካለ ጉዱኣት ከይተረፈ ኣብቲ ቦታ ብምምጻእ ንደቆም ኣጆኹም ኢሎም ጥራይ ዘይኮነስ ኣካል ቃልሲ ብርጌድ ንሓመዱ ብምዃን ድምጾም ኣስሚዖምን ኣብቲ መዓልቲ እጃሞም ኣበርኪቶምን። ካብ ተባዓት ተወሊድና ግን ንሶም እውን ኣሕዋትና ስለ ዝኾኑ 20 ዓመት ዳውን ዳውን ዝበልና ፈሪሕና ኣይኮንናን። ሕጊ ከነኽብር ኢልና ኢና። ስለዚ እቲ ሕጊ ምኽባርና ትብዓትና ቆራጽነትና ከይሒዶም ዘይ ዳውን ዳውን ኢልኩም ኢኹም ትምለሱ ኢሎምና ዓዲሞምና መጺእና ኣርኢናዮም። ካልእ ኣብቲ ኣጋጣሚ ካብ ዝነበረ መሰጥቲ ነገራት ኣዴታት ከተማ ሲያትል ንኻብ ሙሉእ ኣሜሪካ ተጓዒዞም ዝመጹ ኣባላት ብርጌድ ንሓመዱን ደገፍቶምን ንሳልስቲ ከየቋረጻ ቁርሲ፣ ምሳሕ፣ ድራር ኣብ ቦታ ሰልፍን ናዕብን ከይተረፈ ብምኻድ ደቀን ናቤንን ኣሌንን። ካልእ ጦብላሕታ ዝገደፈለይ ነገር እንተነይሩ፣ ክንድዚ ዝኣክል ህዝቢ ብኸምዚ ዓይነት ዝተጓሃሃረ ስምዒት ኣንጻር ዓመጽ ክለዓል ድምጹ ከስምዕ እንከሎ፣ ደቂ ሓንቲ ማህፀን ዝኾኑ ኣሕዋቶም ከኣ ድጋፎም ከስምዑ፣ ገንዘቦም ክህቡን ናብቲ ቦታ ክውሕዙ ምርኣይ እዩ። እዘን ኣብ ስእሊ እትርእይወን ክልተ ደቂ ኣንስትዮ ንኣብነት ናብ ቦታ ፌስቲቫል ክኸዳ ከለዋ፣ እተን ካብ ታሕቲ ዝመጻ ዘለዋ ሓደ ወዲ ተባዕታይ ዝርከበን ጉጅለ ንፍትሒ ድምጸን ከስምዓ ናብ ዓቐበት ድይባ። እዚ ውስጠዛዊ ዝኾነ ትርኢት መገዲ ፍትሕን ሓርነትን ጸቢብን በዳህን፣ መገዲ ባርነትን ዕንዘራን ልሙጽን ርሒብን ምዃኑ እውን የዘኻኽረና። ካልእ ወለዶም ናብቲ ፌስቲቫል ዘምጽዎም ንኣሽቱ መንእሰያት ካብ ውሽጢ እቲ ኣዳራሽ ብመሳኹቲ ነቶም ኣብ ታሕቲ ሰማያዊት ባንዴራ እናንበልበሉ ናይ ብርጌድ ንሓመዱ ማልያ ለቢሶም ዝዝምሩ ዝጭርሑን ዝነበሩን ደቂ ሃገሮም ክርእይዎም ከለዉ እንታይ ዓይነት ስምዒት ኮን ይስምዖም ነይሩ ኢለ ይሓስብ ነይረ። ከምቲ ኣብቲ ኣዳራሻት ዝስበኾም እዚኦም ኤርትራውያን ኣይኮኑን ኢሎም ዶ ይሓስቡ? ወይስ እዚ ኩሉ ህዝቢ ከዳዕ ኢሎም ሓስቡ ይህልዉ ዝብል ሓሳብ እውን ኣብ ርእሰይ ይመላለስ ነበረ። ከባቢ ሰዓት 6 ናይ ኣጋ ምሸት መራሕቲ እቲ ምንቅስቓስ ክንሰርሖም ዝሓሰብና ክልተ ምዕራፋት ዛዚምና ኣለና። ብሰላም ንቦታና ክንምለስ ንኽእል ኢና ብምባል ንተሳተፍቲ እቲ ሰልፊ ኣብ ሰለስተ መስርዕ ብምስራዕ ምስ ኣባላት ፖሊስ እናተመሳገኑ ንኣፍ ደገ ኣዳራሽ ታኮማ ገዲፎም ጭርሖታቶም እናጨርሑ ኣፍ ልቦም ነፊሖም ናብ ኣውቶቡሳቶም ኣምርሑ። ክብርኻ ቀንጢጦም ክኸብሩ ዝሓስቡ ደጊም ይቕበጹኻ ጸባ ብዕራይ ሕለቡ ወፅዑ ዘሕበሮ ናይ ውፅዓት ዋልታ ንስኻ ከለኻ የብሎምን ቦታ። ይሃምም ያሎ፣ ይሃምም ያሎ ማዕበል ደላይ ፍትሒ ይሃምም ያሎ፣ ይሃምም ያሎ፣ ይሃምም ያሎ ማዕበል ደላይ ፍትሒ ይሃምም ያሎ፣ ይሃምም ኣሎ ፍትሒ ዝጎደሎ፣ ይሃምም ኣሎ ፍትሒ ዝጎደሎ፣ ይሃምም ኣሎ ፍትሒ ዝጎደሎ፣ ይሃምም ኣሎ ፍትሒ ዝጎደሎ።